ሰላም ናይ ቻናለይ ተኸታተልቲ፣ ከመይ ኣለኹም? ንሎማዓንቲ ሒዘልኩም መፂአ ዘለኹ ናይ ፎቶሾፕ ክፋል 2 መሰረታዊ መምሃሪ እዩ። ከምቲ ኩሉ ግዜ ንገብሮ፣ ነዛ ቪድዮስ ላይክን ሰብስክራይብ ብምግባር ንጀምራ። ፕላስ ንዘድልዮም ሰባት ሼር ንግበረሎም። ብመጀመርያ ከምቲ ኩሉ ግዜ ንገብሮ፣ ኤዲት ንገብሮ ፎቶ ክነእቱ ኢና ናብዚ ሶፍትዌር እዚ ማለት እዩ። ከምቲ ክፋል 1 ዝረኣኹሞ። ስለዚ ናብዚኣ ኦፕን ትብል ቦታ መፂና ኦፕን ክንብሎ ኢና ማለት እዩ። ሽዑ ፋይልና ናብ ዘለዎ ቦታ ክንከይድ ኢና። ብመጀመርያ፣ ሕጂ ትርእይዎ ዘለኹም ፎቶሾፕ ኣፕዴት ዝኾነ እዩ። ኣብቲ ኣብ ክፋል 1 ዝነበረ ኣይኮነን። ፎቶሾፕ 2023 እዩ እዚ። ኣብ ክፋል 1 ዝነበረ ፎቶሾፕ 2019 እዩ ነይሩ። ኦልሬዲ ኣፕዴት ገይረ እየ። ሓድሽ ፎቶሾፕ 2023 እዩ። ካብ ዝወፅእ ኦልሬዲ ወርሒ ይገበረን። ኣብቲ ናይ 2019 ሞር ግዜ ዝወስደልና ዝነበረ ኣሰራርሓ ኣብዚ ናይ 2023 ተመሓየሸ መንገዲ ክንሰርሕ ንኽእል ኢና ማለት እዩ። ሕጂ ኣብ ናይ 2023 ናይ መጀመርያ ኣፕዴቶም ክንሪአሎም ኢና። ከመይ ጌርና ፎቶና ባክግራውንድ ክንቀይረሉ ኢና እዩ። ስለዚ ኣብቲ ናይ ቀደም 2019 ማርክ ጌርካ ገለገለ እዩ፣ ብዙሕ ፕሮሰስ ነይርዎ። ኣብዚ ግን ብቐሊል መንገዲ ማንም ሰብ ዋላ ብዛዕባ ኮምፒውተር ኣፍልጦ ዘይብሉ ሰብ ኤዲት ክገብር ብዝኽእል መንገዲ እዮም ኣመሓይሾም ሰሪሖሞ። ስለዚ ንቐይረላ እሞ ንረኣያ። መጀመርያ ነዛ ባክግራውንድ ሎክ ትብል ዘላ እዛ ቦታ እዚኣ ክንከፍታ ኢና ማለት እዩ። ደብል ክሊክ ጌርና ካብኡ ኦኬ ክንብላ ኢና። ብድሕሪኡ ሓድሽ ሌየር ኣብዚኣ፣ እዛ መስቀል ዘለዋ ቦታ ክሬት ኒው ሌየር ሓንሳብ ክሊክ ክንገብረላ ኢና። ያ፣ ክሊክ ምስ ገበርናላ ናብዚኣ መፂና ክነስፍሓ ኢና። እዚኣ ምስ ሰፍሐት፣ ኣብዛ ፀላም ቦታ መፂና ከለር ክንመርፅ ኢና፣ ንባክግራውንድ ዝኸውን ከለር። ኣነ ሕጂ ከም ፐርፕል ዓይነት ነገር ይደሊ። ኣይ ቲንክ፣ ያ፣ ሮዝ ነገር መሪፅና ምስ ወዳእና ኦኬ ክንብሎ ኢና። ኦኬ። ብድሕሪኡ ኣብ ክፋል 1 ከምቲ ዝረኣናዮ ብሌየሪንግ ቴክኒክ ተጠቂምና ብላዕሊ ዝኾነ ነገር ኩሉ ግዜ ይረአ ስለ ዝኾነ ብታሕቲ ዘላ እታ ሌየር 0 ትብል ናይታ ቆልዓ ስእሊ ናብ ላዕሊ ክነምፅኣ ኢና። ኦኬ። ስምፃናያ፣ ንጀምር ባክግራውንድ ምቕያርና። ሕጂ እዚ ቦታ እዚ የድልየና እዩ። እዚ መንደቕ ዘሎ ቦታ ናይታ ቆልዓ ጥራይ ዘድልየና ስእሊ። ናብ ሰሌክት ክንመፅእ ኢና። ሰሌክት ኢልና፣ ኣብዛ ሰብጀክት ትብል ቦታ ክንመፅእ ኢና። ሓንሳብ ምጥዋቕ ጥራይ፣ ምንካእ ጥራይ። ኣውቶማቲካሊ ጀነሬት ይገብር ኣሎ። እታ ቆልዓስ ፈልዩ ፎቶሾፕ ይሒዛ ኣሎ። ያ፣ ከምታ ትርእይዋ ዘለኹም፣ እንታ ቆልዓ ጥራይ ፈልዩ ሒዙልና ኣሎ። እቲ ባክግራውንድ ፈልዩልና ኣሎ ማለት እዩ። ስለዚ ናብዛ ቦታ እዚኣ መፂና ክሊክ ምስ ገበርና ሽዑ ኣብዚኣ መፂና ራይት ክሊክ ክንገብር ኢና። ሽዑ ሰሌክት ኢንቨርስ ትብል ኣላ። ሰሌክት ኢንቨርስ ምስ ነኻእናያ ነቲ ባክግራውንድ ጥራይ ሒዙልና ኣሎ ማለት እዩ፣ ንኣ ገዲፉ። ስለዚ ኣብ ኪቦርድ መፂና ዲሊት ክንብሎ ኢና ማለት እዩ። ዲሊት። ኦኬ፣ ዲሊት ምስ በልናዮ ኮንትሮል D ወይ ከዓ ሰሌክት መፂና ዲሰሌክት ወይ ከዓ ኮንትሮል D ሾርትከት ማለት እዩ። ኦኬ፣ ዲሰሌክት ምስ ገበርናዮ እቲ ሰሌክት መግበሪ ጠፊኡ ኣሎ ማለት እዩ፣ እቲ መትሓዚ። ስለዚ ሕጂ ባክግራውንድ የብላን፣ ከዝመረፅናዮ ከለር ኣይመፀን። ስለዚ ናብዛ ሌየር 1 መፂና ክሊክ ክንገብር ኢና። ኣብዚኣ ክሊክ ምስ ገበርና ኣልት ሒዝና ካብኡ ባክስፔስ ክንገብር ኢና ማለት እዩ። ኣልት ባክስፔስ። ከም ትሪእዎ ዘለኹም ብቐሊል መንገዲ ባክግራውንድ ቀይርናዮ ኣለና ማለት እዩ። ሕጂ ቁሩብ ኣድጀስትመንት ንግበረላ ምስቲ ባክግራውንድ፣ ገዛ ቁሩብ ፅልም ኢሉ ስለ ዘሎ፣ ቁሩብ ብርሃን ንወስኸላ ንኣ ጥራይ ፈሊና። ስለዚ ናብዛ ሌየር 1 ክንመፅእ ኢና። ክሊክ ምስ ገበርናያ ንኣ ሽዑ ናብ ኣድጀስትመንት ክንመፅእ ኢና ማለት እዩ። ኣድጀስትመንት ምስ መፃና፣ ከርቭስ ትብል ኣላ። ከርቭስ። ኦኬ። ቁሩብ ስለ ዝፀበበት ወርክ ስፔስና ክነግፍሕ ኢና ማለት እዩ። ኦኬ። ላፕቶፕ ስክሪን ኣንእሽተይ ስለ ዝኾነት፣ ሕጂ ነዛ ከርቭስ እዚኣ ከም ትሪእዋ ዘለኹም ከርቭስ ትብል ተፈጢራ ኣላ ኣብዚ። ስለዚ ኣብዚኣ ራይት ክሊክ ጌርና ክሬት ክሊፒንግ ማስክ ትብል ኣላ፣ ክንትንክፋ ኢና ማለት እዩ እዚኣ። ኦኬ፣ ድሕሪኡ ደብል ክሊክ ኣብዚኣ መፂና ደብል ክሊክ ንገብር ኢና። ሽዑ መሊስና ክነግፍሕ ኢና። እዚኣ ናተይ ፀቢባ ስለ ዘላ ቁሩብ ካብ ማእኸል ሴንትራል ነዛ መስመር እዚኣ ክሊክ ጌርና ብርሃን ክንህባ ኢና። ያ፣ ከም ትሪእዋ ዘለኹም እዛ ቆልዓ እዚኣ ብርሃን ረኺባ ኣላ ማለት እዩ። ገፃ ብርህ ኢሉ ኣሎ ማለት እዩ። ስለዚ እቲ ለውጢ ቢፎር ኤንድ ኣፍተር ንረኣዮ ማለት እዩ። ናብ ሌየርስ ንምፃእ እሞ እዛ ከርቭስ ትብል ቦታ እታ ኢፌክት ዘላታ ወይ ከዓ እታ ብርሃን ዘላታ ቦታ እያ። ስለዚ ነዛ ዓይን እንዳጥፋእና እንዳወላዕና ቅድሚኡን ድሕሪኡን ዘሎ ነገር ንረኣዮ። ያ፣ ቅድሚኡ ከምዚ ነይሩ፣ ሕጂ ከዓ ከምዚ ጌርናዮ ማለት እዩ። ስለዚ ብቐሊል መንገዲ ናይ ፎቶና ባክግራውንድ ብከምዚ ዓይነት ሜካኒዝም ክንቅይሮ ንኽእል ኢና ማለት እዩ። ብቐፃሊ ንሪኦ ከመይ ጌርና ፎቶ ክሮፕ ክንገብር ኢና እዩ ማለት እዩ። ስለዚ ንኡ ዝኸውን ስእሊ ኢምፖርት ክንገብር ኣለና። ከም ትሪእዋ ዘለኹም ኣትያትለይ ኣላ። ተሪእናዮ በዚ ካብ ዘሎ ፍሬም ብዝያዳ በዚ ዘሎ ይገፍሕ እዩ፣ ይበዝሕ፣ ስፍሕ ዝበለ እዩ። ስለዚ ከፅብቦ ኣለኒ እቲ ፍሬም ክሮፕ ገይረ ማለት እዩ። መሰረታዊ ኤዲት ማለት እዚ እዩ። ክሮፕ ማለት እታ ፍሬም፣ እዛ ፍሬም እዚኣ ክንቅንሰላ ኢና ማለት እዩ ክሮፕ። ስለዚ ናብዚኣ ክንመፅእ ኢና። ክሮፕ ትብል ቱል ኣላ፣ እታ ምልክት እዚኣ ክሮፕ ቱል። ያ፣ ክሊክ ጌርና እታ ዝደለናያ ቦታ መፂና ክንሕዛ ኢና ማለት እዩ። ናተይ ሕጂ ብዚኣ ስለ ዝበዝሐት ሒዘያ ኣለኹ በዚኣ፣ ሶ ቁሩብ ክቕንሰለይ። ከም ትሪእዎ ዘለኹም ኣብዚ ቦክስ እዚ ዘሎ ኣብቲ ስእሊ ኣሎ። እዚ ትሪእዎ ዘለኹም ካብ ዝተረፍ እዚ ኦልሬዲ ተቆሪፁ ዝወፅእ ዘሎ ማለት እዩ። ብከምዚ ዓይነት መንገዲ ክሮፕ ክንገብር ኢና። ምስ ወዳእና ራይት ክንገብር ኣለና ማለት ራይት። ያ፣ ወዲና ኣለና ማለት እዩ። ከም ትሪእዎ ዘለኹም ብጎኒ ትርፍ ዝነበረ ፍሬም ተቆሪፁ ወፂኡ ኣሎ ማለት እዩ። ኣድላይ ዘይነበረ። ብከምዚ ዓይነት መንገዲ ትርፍ ነገራት ካብ ፎቶና ክንኣሊ ንኽእል ኢና ማለት እዩ። ኣብ ሳልሳይ ንሪኦ ከመይ ጌርና ኣብ ስእልና ዘሎ ናይ ሰማይ ስእሊ ሞር ፅቡቕ ሳቹሬትድ ሰሓባይ ክንገብሮ ንኽእል ኢና፣ ብሓንሳብ ክንርኢ ኢና ማለት እዩ። ስለዚ ናብዛ ሙቭ ቱል ክንምለስ ኢና። ኣብ ፎቶሾፕ 2023 እዩ እዚ ነገር እዚ ዘሎ። ስለዚ ካብ 2023 ድሕሪ ዘለዉ ሶፍትዌራት መብዛሕትኦም እዚ ፊቸር እዚ የብሎምን። ከመይ ጌርና ክንገብር ኢና ከርእየኩም እየ። ናብዛ ሰሌክት ትብል ቦታ ክንመፅእ ኢና። መጀመርያ ኣይ ቲንክ ደብል ክሊክ ንግበራ እሞ እዚኣ ደብል ክሊክ ንግበራ። ምስ ከፈትናያ ኮንትሮል J ንግበራ። እዚ ካንስል በሎ የድልየኩም። ኮንትሮል J፣ ኮንትሮል J ምስ ገበርናዮ ንስእልና ደጊምና ኣለና ማለት እዩ። ስለዚ ኣብታ ላዕለወይቲ ክሊክ ጌርና ናብ ሰሌክት ክንመፅእ ኢና ማለት እዩ። ሰሌክት ኢልና ስካይ ትብል ኣላ ማለት እዩ። ስካይ ክንሕዛ ኢና። ኣውቶማቲካሊ እቲ ሰማይ ሶፍትዌር ባዕሉ ክሕዘልና እዩ ማለት እዩ። ኣብቲ ናይ ቀደም ሶፍትዌራት ናይ ኣዶቢ ፎቶሾፕ ከምዚ ዓይነት ፊቸራት ኣይነበረን። ሞር ግዜ ይጥፍአልና ነይሩ፣ ግዜ ይበልዐልና ከምዚ ዓይነት ስራሕ ንምስራሕ ተደሊና ማለት እዩ። ያ፣ ስለዚ ኣውቶማቲካሊ ሪኮግናይዝ ይገብረሉ ማለት እዩ። ሕጂ ኣናላይዝ ይገብረሉ እቲ ሰማይ ሰማይ ዘሎ ቦታ። ከም ትሪእዎ ዘለኹም ሰማይ ሰማይ ፈልዩ ሒዙልና ኣሎ ማለት እዩ። ስለዚ ናበይ ክንመፅእ ኢና? ናብዛ ከለር መፂና ኣብዛ ቁሩብ ጫፍ ጫፍ ዘላ ሰማያዊት ነገር ንሪኣ ዘለና ካብኣ ቁሩብ ሳምፕል ክንወስድ ኢና። ከለር ክሊክ ጌርና፣ ኦኬ፣ ክሊክ ጌርና ምስ ወዳእና ኦኬ ክንብላ ኢና ማለት እዩ። ኦኬ ኢልና ናብ ብረሽ ክንመፅእ ኢና። ብረሽ ሽዑ ናይ ብረሽና ሳይዝ ክነግፍሕ ኢና። ያ፣ ድሕሪኡ ኣብቲ ማርክ ዝተገበረ ቦታ ፅዕዱ ፅዕዱ ዝበለ ቦታ ምስቲ ብሓደ ወገን ዘሎ ሰማያዊ ምስኡ ንክመሳሰል ምልካይ ጥራይ ክሊክ እናገበርኩም ከም ትሪእዎ ዘለኹም ይልክ ኣሎ። እዚ ኮንትሮል D ጌርና ክነጥፎ ኢና፣ እቲ ሰሌክት ኮይኑ ዘሎ፣ ወይ ከዓ ከምቲ ዓንቶ ዝረኣኹም ኣብ ሰሌክት ዲሰሌክት ማለት እዩ። ከም ትሪእዎ ዘለኹም ሰማያዊ ጽቡቕ ሰማይ ረኺብና ኣለና ማለት እዩ። ምስቲ ቅድሚ ምስራሕና ዝነበረ ለውጢ ክንረአ ኢና። ሶ ናብዚኣ መፂና ኦፍ ኦን እናገበርና ነዛ ዓይኒ እዚኣ ክንሪኦ ኢና። ኦኬ፣ ከምዚ ነይሩ፣ ከምዚ ጌርናዮ ማለት እዩ። ቁሩብ ካ ተህልዩና ሳቹሬሽን ክንውስኸሉ ንኽእል ኢና። ናብ ኣድጀስትመንት መፂና ሂዩ ኤንድ ሳቹሬሽን ትብለና ነዚኣ ብምሓዝ ቁሩብ ሳቹሬሽን ክንውስኸላ ኢና። እትሪእዎ ዘለኹም ከምዚ ዓይነት ከለር፣ ከምዚ ዓይነት ሂቡና ኣሎ ማለት እዩ። ስለዚ ብከምዚ ዓይነት መንገዲ ፎቶና ክነፀባብቕ ንኽእል ኢና ማለት እዩ። ስለዚ ናይ ሎማዓንቲ መደበይ ነዚ ይመስል ነይሩ። ኣድቫንስድ ዝኾኑ ካልኦት ናይ ፎቶሾፕን ናይ ፕሪሚየር ፕሮ ቱቶሪያላት ሒዘ ክመፅእ እየ። ካልኦት ዘድልየኩም ቪድዮታትም ኣብ ቻናለይ ትረኽቡ ኢኹም፣ ኣቲኹም ምርኣይ ጥራይ እዩ። ላይክን ሰብስክራይብ ብምግባር ነዚ ቻናል ሓግዙ። ፕላስ ንዘድልዮም ሰባት ሼር ግበሩሎም። የቐንየለይ።